ዝሰርሑ ቀዳመይቲ ኣነ እየ። ንዓኺ ንምፍራስ ከኣ ዘይንገብሮ የብልናን። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳመይቲ ኣነ እየ። መርሓባ፣ ሰላም ሰላም ኩላትኩም። ከመይ ቀኒኹም? ምሳኹም ዘለኹ ወዲ ሰውራ እየ። ከምቲ ኩሉ ግዜ ዝገብሮ መደብ እዩ፣ which is ሰሙናዊ መደብ ማለት እዩ፣ ወይ ቀዳም ወይ ሰንበት ዝገብሮ መደብ እዩ። ሎማዓንቲ መደበይ ብዛዕባ ናይዛ መርሃዊት ትበሃል ሰብ እዩ ክኸውን። እዛ መርሃዊት ትበሃል ሰብ፣ ምናልባት በቲ ኣመጻጽኣ ክጅምር፣ ክትመጽእ ከላ መጀመርያ ንናይ እስላም እንዳሃረመት፣ በቲ በቲ ከዓ ማዕረ ማዕሪኡ ከዓ ህግደፋዊት እንዳበለት ገለ እያ መጽያ። እዛ ሰብ እዚኣ ፈላጥ መሲላ ግን ከም ተሓላቒት ናይ መንግስቲ መሲላ እያ ቀሪባ። ከይዳ ከይዳ ከዓ ኣብ መንጎ መንጎ ብዙሕ ዘረባታት ትዛረብ ዝነበረት ሰብ እያ። ምናልባት እቲ ደድሕሪኣ ዝኸይድ ሕጂ ክነቅሕ ኢለ እየ ኣነ እውን ዝዛረብ ዘለኹ እምበር ኩላትኩም ተዛሪብኩሞ ኢኹም። መራሕቲ ሃይማኖት ይኹን ዋላ እውን ኩሉ ህዝቢ ኤርትራ በብውሽጡ ተዛሪቡ እዩ ማለት እዩ ብዛዕባ ናይዛ ሰብ እዚኣ። እዛ ሰብ እዚኣ ልጓም በቲኻ ዝኸደት ሰብ እያ። ቀይዲ ዝሰኣነት ሰብ እያ። ምናልባት ገለ ሰብ ከም መስሓቕ ገለ ዝሪኣ ሰብ ኣሎ። ግን ኣብ ኣቦታትና እንታይ ዝበሃል ኣሎ ምስላ፣ ውሕጅ እንዳሰሓቐ እዩ ዝወስደካ። እንዳሰሓቐት ክትወስደኩም ጸኒሓ እያ። እዚኣ ጥራሕ ከማን ዘይኮነ ካልኦት እውን ኣለዉ። ደሓን ኣብዚ መደብ ሒዝዮም ስለ ዘለኹ ክንዛረበሎም ኢና ማለት እዩ። ኣብ መወዳእታ ብዛዕባ ናይ ቢንያም ገይረ መደበይ ክዓጽዮ እየ። ስለዚ ናይ እዛ ሰብ እዚኣ ብዙሕ ክዝረብ ይከኣል እዩ። ኣዝዩ ብዙሕ ክዝረብ ዝከኣል ሰብ እዩ። ምኽንያቱ ካብ ኣተዓባቢኣ ጀሚርካ ማለት እዩ። ክትዓቢ ከላ እዛ ሰብ እዚኣ ከምቲ ሓደ ክልተ ቪድዮታት ዝወፅእ፣ ኣምዳ ስዋ እያ ዓብያ መስለኒ። ኣዲኣ ስዋ ትፀሙቕ ነይራ። መዕብያ በዲልዋ ክኸውን ይኽእል እዩ። እቲ ኩሉ ነገር ክትሪኦ ከለኻ ድሕረ ባይታኣ ብጣዕሚ ኣዝያ ሕስርቲ ዝኾነ ሰብ እያ። ኣዝያ ስዲ ዝኾነ ሰብ እያ። እዚኣ ሰብ መሲልኩም ደድሕሪኣ ትኸዱ ዝነበርኩም ሕጂ እንቋዕ ነዚ ኣርኣየኩም። እቲ ዝገርም ነገር ግን እንታይ እዩ? ናይ ይቕሬታ ዝብል ቃል ኣውፅያ ገለ ዝበሃል ዘረባ እዩ። እቲ ክትብሎ ዝቐነየት ደሓን ሕጂ ኣነ ክደግሞ ኣይደልን እየ። ኣብዚ ኩላትኩም ርኢኹሞ ኣለኹም፣ ሰሚዕኩሞ ኣለኹም። ግን ምናልባት በዛ ዝጀመርኳ ቪድዮ ናብኣ እውን እንደገና ክመልሰኩም እየ። እዛ ሰብ እዚኣ ይቕሬታ፣ ትርጉም ይቕሬታ ኣይትፈልጥን እያ። እዛ ሰብ እዚኣ ትርጉም ሃይማኖት እውን ኣይትፈልጥን እያ። እዛ ሰብ እዚኣ ትርጉም ሃገራውነት፣ ፖለቲካ እውን ኣይትፈልጥን እያ። ከም ሰብ መሲልና ግን ንሕና ብዙሕ ሰብ ንሳ ዘዝበለቶ ንደግም፣ ከም ሓንቲ ጅግና ንቆጽራ። ሞኒካ ምናልባት በቲ ንሳ ትገብሮ ዝነበረት እውን ናብ ዓዲ ምስ ከደት እውን ተኣሲራ ዶ ገለ ተባሂሉ ከዓ ብዙሕ ዘድልን ዘየድልን ናይ ምድንጋጽ ዝመስል ናይ ሓደ ክልተ ዘረባታት ንሰምዕ ነርና ኢና። እዛ ሰብ እዚኣ ዋላ እውን ኣብ ሕጊ ተቐረበት፣ ምኽንያቱ ኢዳ እዩ ማለት እዩ፣ ገበና እዩ። ብዙሕ ገበን እያ ፈጺማ ከይዳ። ካብዚ ሕሉፍ ሓሊፋ እውን ብዙሕ ናይ ቅድሚ ሕጂ ኣብ ኤምባሲታት ሴርኩም እተዉ ገለ ዝበለቶ ብዙሕ ቃላት ኣሎ፣ ቪድዮታት ኣሎ። ምናልባት ሕጂ ንሱ ምዝርጋሕ የድሊ ድዩ ኣየድልን ካልእ ሕቶ እዩ። ግን እዛ ሰብ እዚኣ ቀይዲ በቲኻ ንነዊሕ ግዜ ዝኸደት ሰብ እያ። መጀመርያኣ ከም ዘይኮነ እየ ክሕብረኩም ደልየ። ምናልባት ነቲ ይቕሬታ ኢላቶ ወይ ይቕሬታ ስለ ዝበለት እሞ ገሊኹም ድማ ናብቲ ነበርኩሞ ክትምለሱ ደድሕሪኣ ክትከዱ፣ መመሊሳ ከዓ ከምኡ እንዳገበረት ሓንጎልኩም ክትፃወተልኩም ፍጹም የብላን ብዝብል እየ ነዚ ቪድዮ ክሰርሕ። እዛ ሰብ እዚኣ ነቲ ብዛዕባ ገዳም ኢላቶ ዘላ ምናልባት ክጅምር። ኣብ ገዳም ዘለዉ ሰባት ክትሃርም ናይ ብሓቂ ሓደ ምናልባት ካብ ጠፈር ዝወረድካ መልኣኽ ገለ ክትከውን ኣለካ እምበር፣ ከም በዓል እዚኣ ረሳሕ ሰብ፣ ከም በዓል እዚኣ መዕበየን ዝበደለን ሰብ፣ ከም በዓል እዚአን ናይ መስተን ናይ ሽጋራን ዝኾና ሰባት ብዛዕባ ናይ ገዳም ኣልዒለን ከምኡ ዓይነት ጽየፋ ክዛረባ የሕዝን እዩ። ምናልባት እቲ ኣብ ኤርትራ ዘሎ ገዳም ዘይትፈልጦ ክትከውን ትኽእል እያ። እቲ ብኤርትራ ዘሎ ገዳማት እቲ ናይ ብሓቂ ንኤርትራ ወይ ንህዝቢ ኤርትራ ቀንዲ ዓንዲ እምነቱ፣ ቀንዲ ዓንዲ ሓይሊ ናይ ህዝቢ ኤርትራ ምዃኑ ክትርድኦ ክትክእል ኣለዋ። ምናልባት ገዳማት ጥራሕ ዘይኮነ እንኮላይ መሳጊድ ኣብ ኤርትራ ዘለዋ ማለት እየ። እዚ ሃይማኖት ኣብ ኤርትራ ዘሎ ብቐሊል ዝረአ ሃይማኖት ኣይኮነን። እዚ ገዳማት ብቐሊል ዝረአ ጉዳይ ኣይኮነን። ነብሶም ኣሕሲሞም እዮም ናብ ኣምላኽ ቀሪቦም ንሃገር ዝጽልዩ፣ ንህዝቢ ዝጽልዩ፣ ብኡ መሰረት ከዓ ኩሉ ግዜ እቲ ድሕነት ናይ ሃገር፣ ድሕነት ናይ ህዝቢ፣ ዋላ እውን ካብኡ ርሕቕ ከይበልካ ዝናብ እውን ክመጻካ ተኮይኑ ኩሉ ግዜ ኣብ ቡፃእን ሰብ እዩ ድምርኮስ ኣምላኽ ማለት እዩ። ስለዚ ነቶም ከምኦም ዓይነት ሰባት ከተራኽስ ምፍታን ወይ ከም ሓደ መስሓቅ ኣምሲልካ ከተቕርቦ ምፍታን ናይ ሰይጣን ስራሕ እዩ። ስለዚ እዛ ሰብ እዚኣ ብዘይ ምውልዋል ሓንቲ ኣራዊት ዝኾነት ሰብ እያ። ሓንቲ ኣራዊት ስለ ዝኾነት ከዓ ብኣፋ ተፊኣቶ ኣላ። ምክንያቱ ኩሉ ግዜ ሰይጣን እንታይ እዩ ትገብር መስለኩም? ንሓደ ነገር ከልምደካ እዩ ትፍትን። መጀመርያ የስሕቐካ፣ የልምደካ፣ የልምደካ እሞ ሽዑ ስኻ ከም ንቡር ወሲድካ ትቕበሎ እሞ ሽዑኡ ብዘይ ገለመለ ድላዩ ክገብር ኢዚ ይኾነሉ ማለት እዩ። ሕጂ ከም በዓል እዚኣ ድማ ከም መኽፈቲ ኣፋ ብዙሕ ትብሎ ዝነበረት ቅድሚ ሕጂ ኣሎ፣ which is እዛ ቪድዮ መጀመርያ ኢለ ከፊተልኩም ዝፀናሕኩ ማለት እዩ። ስለዚ እዚ ናይ ገዳማት ኣብ ታሪክ ናይ ህዝቢ ኤርትራ ገጅፍ ዝኾነ ታሪክ ዘለዎ እዩ። ኣብ ህዝቢ ኤርትራ ከዓ ገጅፍ ዝኾነ ፍቕራዊ ብልቢ ኣሚንሉ ኣፍቂርዎ ብልቢ ዝከናኸነሉ ብልቢ ዝሰግደሉ ገዳማት እዩ። ነቶም ኣብኡ ዘለዉ ምትንካፍ ማለት ከዓ ንሙሉእ ህዝቢ ኤርትራ ነቲ እምነቱ ምትንኻፍ ማለት እዩ። ስለዚ እዛ ሰብ እዚኣ ከም ሓንቲ ዓንጃል ተመሲላ፣ ከም ሓንቲ መስሓቅ ተመሲላ ገለ ትፃወቶ ፀዋታታት ሕጂ ፅቡቅ ገይሩ ክርዳእኩም ኣለዎ። ክርዳእኩም ጥራሕ ከማን ዘይኮነ ዘለዎ ነዛ ሰብ እዚኣ ካብ ከምዚኦም ዓይነት ሰባት ምርሓቅ ከድልየኩም እዩ። ክንደይ ግዜ ከምኡ ንብል ኢና፣ ግን ሓደ ክልተ ስቲል ድሕሪኣ ትኸዱ ኢኹም። እዛ ተዋህዶ ትበሃል ቤተክርስትያን ውዲት ኣለዋ። ስለ ክትፈርሲ ከነፍርሰኪ ኢና። ንዓኺ ንምፍራስ ከዓ ደይ ንገብሮ የብልና። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳሚት ኣነ እየ። ንዓኺ ንምፍራስ ከዓ ደይ ንገብሮ የብልና። ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ ቀዳሚት ኣነ እየ። እዚ ከምቲ ቅድሚ ሕጂ፣ እቲ ቅድሚ ሕጂ ኢላቶ ዝነበረት እዩ። ምናልባት ምስ ምንታይ እየ ደወሃህዶ ዘለኹ፣ ምስዚ ሕጂ ዝበለቶ ከነፃፅረልኩም ኢለ እየ ምፅአ ዘለኹ። የቕሬታ ሓቲታ ኢልኩም ብድሕሪ ሕጂ እውን ደድሕሪኣ ከይትኸዱ እየ ደምፅኦ ዘለኹ። እዛ ሰብ እዚኣ እዚ ጥራሕ ከማን ዘይኮነ ቀፂለ እውን ከስማዓኩም እየ። ንናይ እስላም ናይ ሃገርና እውን ዝበለቶም ኣለዋ። ግን እዛ ሰብ እዚኣ ተናሲሓ ዶ እቕሬታ ኢላ ዶ ገለ ተባሂሉ ደድሕሪኣ እንድሕር ክትከዱ ተደኣ ኾንኩም ነብስኹም ባዕልኹም ትብድልዋ ኣለኹም። ስለዚ ከምዚ ዓይነት ኣራዊት ኣለዉ ሶሻል ሜድያ፣ ከምዚ ዓይነት እንዳሰሓቁ ዝወስዱኻ ሰባት ኣለዉ ሶሻል ሜድያ። ብጣዕሚ ናትና ግርህነት ንዓና ኣብ ካልእ ሽግር ከየእትወና ምእንቲ እዚ ሜድያ ብግቡእ ክርዳእና ክኽእል ኣለዎ። እንታይ እየ ክብል ደልየ? እዚ ሜድያ እዚ ናይ ኣራዊት እዩ። እዚ ሜድያ እዚ ናይ ብዕልግና ትሪእየሉ፣ እዚ ሜድያ እዚ ናይ ቅትለት ናይ ሕስረት ትሪእየሉ ሜድያታት እዩ። ስለዚ ኣበየናይ ትርኢ ኣበየናይ ትውዕል እንድሕር ዘይትፈልጥ ተደኣ ኾንካ ካልእ ሕቶ እዩ። ብጣዕሚ ብጣዕሚ ክንጥንቀቐሉ ዘለና ግዜ እዩ። ንርሓቆም፣ ከምዛ ኣቦይ ቀሺ ኢሎም ከም ዘለዉ ንርሓቆም። ደድሕርዞም ሰባት እዚኦም እንዳኸድና ባዕልና ዘይነበረና ካልእ ናይ ልቢ ፀገም ከይነምፅእ፣ ሕማም ልቢ ከይነምፅእ ካብዞም ሰባት እዚኦም ቶትሊ ንርሓቕ። ሜድያታት ናይዚኦም ካብ ምኽፋት ንቆጠብ። እዚ ተደኣ ጌርና እቲ ናይ ሜድያ ዘሎ ተፃብኦታት ብሓቂ ብሓቂ ፅቡቅ ጌርና ክንስዕሮ ንኽእል ኢና። ኣደርዋይስ እቲ ፀገም ዝኸውን ዘሎ ከምዚ እንዳረኣና እንዳሰማዕና ኩሉ ግዜ ደድሕሪኦም ንኸይድ ኣለና። ኩሉ ግዜ ደድሕሪኦም ንኸይድ። እንታይ ክብል እዩ? ንመን ክምልሰሉ እዩ? ንመን ክፀርፎ እዩ? ንመን ክብሎ? ዝበሉ በሉ ብዘየገድስ ካብዚኦም ዝውሰድ ትምህርቲ የለን። ካብዚኦም ዝውሰድ ዝኾነ ይኹን ረብሓ ዘለዎ ነገር ኣይኮነን። ስለዚ ካብዞም ሰባት እዚኦም ቶትሊ ቶትሊ ክንርሕቕ ክንክእል ኣለና። እዚኣ እታ ዝዓበየት ዓባይ ዝኾነት ትምህርቲ ክትኮነና ክትክእል ኣለዋ። ካልእ ቅድሚ ሕጂ ንእስላም እውን ሃሪማቶም ነይራ። ክትከታተልዋ ደልየ፣ ክትርእይዋ ደልየ። ክፊልና ሸለል ዝበልናዮ ይኣክል። ኖክ፣ enough is enough። ኦኬ ዶ? ድሕር ሕጂ ክንዘናጠል ኢና። ተዘንጢልኩምና ዓፀፌታ ክንዘናጠል ኢና። እስኻ ሳታ ሸርፋጢ ጅሃድ ቴሮሪስት ወሒድ። ሕጂ እዚኣ ንመን ወኪላ እያ ትዛረብ ዘላ? ክንዘናጠል ኢና ገለመለ ወኪላ ንህዝቢ ገለ እያ ትዛረብ ዘላ። እዚኣ ዝኾነ ይኹን ክርስትያን ትውክል ሰብ ኣይኮነትን። ብዛዕባ እስላም ናይ ሃገርና እውን ትፈልጦ ነገር ዋላ ሓንቲ ነገር የብላን። እዛ ሰብ እዚኣ በቲ ሓንጎላ ተመሊኣ ዝዓበየቶ፣ በቲ ሓንጎላ ተባላሻ ዝዓበየቶ ብኡ እያ ትኸይድ ዘላ። ስለዚ ዝኾነ ይኹን እስላም ይኹን ክርስትያን ኣብ ሃገርና ዝኾነ ይኹን ስምዒት ዝበሃል ነገር የለን። እኳ ደኣ ከምቲ መፅሓፍ ቅዱስ ዝብሎ ንሓውኻ ፍቅር ዝብሎ ንሓው ኣሕዋትና ነፍቅር ሰባት ኢና ንሕና። ስለዚ እዞም ሰባት እዚኦም ብሰንኪ እዚኣ፣ ብሰንኪ በዓል ከምዚኣ ድረብሓን ዘይረብሓን ሰባት ኣልዒለን ስለተዛረብኦ ህዝቢ ኣብ ከምዚ ክቋማጣዕ የብሉን። ግን እዚኣ ሕጂ ረኣይዋ እንታይ ትብል? ክንረአ ኢና ገለመለ ትፍክር። ከምዚ ሓደ ነገር ትገብር ትፍክር ናይ መልሓስ ሰብ እያ እኳ፣ ዋላ ሓንቲ ትገብሮ ነገር የብላን። ሓንቲ ብኩዖ ዝኾነ ሰብ እያ፣ ሓንቲ ደንቆሮ ዝኾነ ሰብ እንታይ ክትገብር ትፍትን? ክተፈራርሕ ሰብ ብመልሓስካ ክዝልፍ ተሓኩር ዶ ገለመለ ዝበሃል ንመነን ክትድህሎ እዚኣ፣ እዚኣ ኣይኮነን ብመልሓሳ፣ እዚኣ ኣይኮነን ሓንቲ ቢሑቕ፣ ኣእምሮ ዘይብላ ሰብ፣ ሓንቲ ረሳሕ ሰብ፣ ዝኾነ ይኹን ሰብ በዛ ሰብ እዚኣ እድሃል ኣሎ ኢለ ኣነ ኣይኣምንን እየ። ግን ከምዚ ክትድህል ትፍትን ሰባት፣ ሃይማኖት ክትድህል ትፍትን ገለመለ ግን፣ ከምቲ ንስኺ ትብልዮ ፕሊስ ሸንኪ ደቅሲ ዋላ እስኻ ካብቲ ጀልፋፍ ክዳንካ ኣውፂኡ ህግደፍ ስረ ከዲንካ። ኦኬ ዶ? ካብ ኣግነት ኣውፂኡ ከምዚ ጌርካ ብኢድካ ትሽርፍጥ ነበርካ። ብኢድካ ካብ ምሽርፋጥ ማንካን ስረን፣ ካብ ጀለባይካ ስረ ልሚድካ፣ ካብ ብኢድካ ምሽርፋጥ ማንካ ልሚድካ። እስኻሲ ብቕዓቱ ከማን የብልካን ነዴታት ትግርኛ ክትጻረፍ ወይ ክተዛነጥል ክትዝንጥል። ኣንታ ሳዕሉክ፣ ኣንታ ጅሃድ፣ ኣንታ ቴሮሪስት። ሕጂ እንታይ ክተምጽኹም? ክብል እየ ከምኡ። ክብል እየ ከም ድሌተይ ክብል እየ። ምኽንያቱ ጾም ስለ ዝቐነና ስቕ ኢልና ቀኒና። እቶም ተኸተልቲ እምነት እስልምና ትበሃሉ ከማን፣ በዚ ኣጋጣሚ እዚ እስኹም ከማን ቁኑዓት ትኾኑ ነርኩም። ከምዚ ኢሉ ካብ ዝዛረብ እኮ ሰለስተ መዓልቲ እኳ ገይሩ ኣሎ፣ ምሽ? ሰለስተ መዓልቲ ገይሩ ወፂኡ ዓገብ ክብሎ ዝረአ ኣይረኣኹን። ዓገብ ዝበሎ ሰብ ኣይረኣኹን ማለት እዩ። ስለዚ በዚ ኣጋጣሚ እዚ ትስዕብዎ ኢኹም ማለት እዩ። ትስዕብዎ ኢኹም ማለት። ኣነ ናይዚኣ መልእኽታት ክሕልፍ እውን ባህጊ የብለይን፣ ግን ምናልባት ብሓፈሻ እቲ ዝሓለፈ እንታይ ይመስል ናይዛ ሰብ እዚኣ ንምብራህ ብዝኣክል እየ ኣምፅኤ ዘለኹ እምበር እዚኣ፣ እስላም ሃገርና ክትገልፅ ኣይኮነትን። ሲይትረፍ እዚኣ ክንዲ ረብዒ ክንዲ ርጋፅ እግሮም እውን ዘይትበቅዕ ሰብ እያ። እዛ መሃይም እዚኣ ሃይማኖት የብላ ዓውዲ ይብላ ሰብሲ፣ ሓንቲ መንነታ ደይትፍለጥ ሰብ፣ ሓንቲ ደቓላ ሰብ፣ ብዛዕባ እስላም ናይ ሃገርና ኣልዒላ ክዛረብ ምናልባት ብዙሕ ዝተርፋ ነገር ኣለዋ። ብዙሕ ብዙሕ ምልክት ድሕረታ እያ ተርኢ ዘላ እምበር እዛ ሰብ እዚኣ ንእስልምና ክትገልጽ ኢላ ኣነ፣ ፕሊዝ፣ እስልምና ናይ ሃገርና ምናልባት እንድሕር ደይትፈልጥዮም ኮንኪ፣ I know እዝኒ ከፊትኪ ክሰምዕዮ ኢኺ። እዝኒ ክደጊፈ ከዓ ከስማዓኪ ስለ ዝኾንኩ ሎማዓንቲ፣ ጽን ኢልኪ ምስማዕ ጥራሕ እዩ ስራሕኪ። እስኺ ሓንቲ ረሳሕ ዘይትረብሕ ሰብ ንእስልምና ናይ ሃገር ከምዚ ጌርኪ ከተናሽዊ፣ ንሓደ ውልቀ ሰብ ስለ ተዛረበ ኢልኩሞ፣ ንኩሉ እስላም ለኪምኪ ክትሃርሚ፣ ኣብ ሃገርና ዘሎ እስልምና ወረጃ ዝኾነ እስልምና እዩ። እዝጊሄሩ ዘኽብር፣ ሰጊዱ ደላቶ ተመስገን ኢሉ ትበልዕ እስላም እዩ ዘሎ ኣብ ሃገርና። ኦኬ? ሓዉ ዘፍቅር እስላም እዩ ዘሎ ኣብ ሃገርና። ንሃገሩ ንሪሙ ድረማረም እስላም እዩ ዘሎ ኣብ ሃገርና። ክቡር ዝኾነ ሃይማኖት ዘለዎ፣ ብሩኽ ዝኾነ መንፈስ ዘለዎ ሃይማኖት እዩ ዘሎ ኣብ ሃገርና። ከም በዓል ንስኺ ግን ትረብሓን ዘይትረብሓን ሰብ፣ እፍሊ ናይ ባራትን ናይ ገለመለን ናይ መስተን ናይ ሽጋራን ዝኾንክን ሰብ ብዛዕባ ሃይማኖት ክትዛረባ፣ ብዛዕባ ገዳማት ክትዛረባ ዝሕዝን እዩ። ብጣዕሚ፣ ብጣዕሚ ንስኺ ሓንቲ ድርባይ ምዃንኪ እንቋዕ ጥራሕ ግዜኺ ኣኺሉ ተቓልዐ፣ ባዕልኺ እንቋዕ ተቓልዓኺ እምበር ብዙሕ ግዜ ትተናኽፊ ኢኺ ሰባት ንሪአኪ ኢና፣ ብዙሕ ነገር ክትገብሪ ንሪአኪ ኢና። ሕጂ እቲ ሰብ ናይ ብሓቂ ኤርትራዊ ዝበሃል ካብዚ ሰዓት እዚ ጀሚሩ ኣበየናይ ሜድያ ከይዱ ይከታተል ክፈልጥ ክኽእል ኣለዎ። ኣበየናይ ሜድያ ከይዱ ይከታተል ክፈልጥ ክኽእል ኣለዎ። ሓደ ሰብ ሜድኡ ከፊቱ ስለ ተዛረበ፣ ሓደ ሰብ ዝፈልጦን ዘይፈልጦን ወይ ዜናታት ስለ ደምጻልካ፣ ንስኻ ደድሕሪኡ እንዳኸድካ ክትሃልል፣ ከም ሓደ ጅግና ጅግና እንዳበልካ ኣብ ዘየድሊ መንገዲ ክትሰዶ ብጣዕሚ ክንቁጠብ ክንክእል ኣለና። እቶም ነዞም ሰባት እዚኦም ኣብ ከምዚ ደረጃ ኣብጺሕናዮም ዘለና ኸኣ ናይዞም ሰባት እዚኦም ተጣበቕቲ እንዳመሰልና ክንከይድ ዝጸናሕና ሰባት ኢና። ናይዞም ሰባት እዚኦም ተጣበቕቲ እንዳመሰልና ክንከይድ ዝጸናሕና ሰባት ኢና። ስለዚ ክንቁጠብ ክንክእል ኣለና። ክንቁጠብ ክንክእል ኣለና። ካብ ድሕሪ እዚኦም እንዳኸድና ናይዞም ሰባት እዚኦም ዘረባ ከነሽርፍ፣ ኣበይ ኣለዉ ዶ፣ በይ ኣትዮም ዶ ገለመለ ዝበሃል ኩሉ ሰብ ኢዱ ክረክብ እዩ መወዳእቱ። ወዲ ሰውራ በደለኛ ተደኣ ኮይኑ ጽባሕ ንግሆ ክሕተት እዩ። እዞም ሰባት እዚኦም ተተሓተቱ፣ ከም ሓደ ሕጊ ዘይብላ ሃገር ከተምስል፣ ኣበይ ኣትዮም መንግስቲ ያኢ ብዘይ ገለ ነገር ከም ዝኣስር ኣምሲልካ ፖለቲካ ክትሰርሕ ትፍትን ኣብትን ኣብትን ኣለኻ። ሕጂ ግን ኮይሎም ኮይሎም እንታይ ይገብሩ ኣሎ ማለት እዩ? ኣብ ርእሲኹም ይሸኑ ኣለዉ። ስለዚ እዞም ሰባት እዚኦም ጽባሕ ንግሆ ክሕተትሉ እዮም ዝገብርዎ ዘለዉ። ጽባሕ ንግሆ ብዝሕተትሉ ኸዓ እዚ ሓደ ክልተ ብየማን ጸጋምን እንዳመጸ ዝግበር፣ ስኢልካ ናይ ሸፋቱ ስራሓት ጠጠው ክብል ክኽእል ኣለዎ። ስለዚ ኣስመራ ምእታው ንዓኣ ዝኸልኣ ሰብ የለን። ንሳ ኣስመራ ስለ ዝኣተወት ወይ ኤርትራ ስለ ዝኣተወት ከም ሓደ ገጅፍ ነገር ገለ መሲልካ፣ ክስታይ ክሰርሓሉ። ኣብ ሓደ ቅዱስ ባይታ ረጊጽካ፣ ኣብ ሓደ ሰላም ዘለዋ መሬት ረጊጽካ፣ ኣብ ሓደ ውሑስ ዝኾነ ሃገር በጺሕካ፣ ክቡር ዝኾነ ህዝቢ መንጎ በጺሕካስ፣ ከምዚ ኤርትራ ምኻዶም ከምዚ ዓቢ ነገር ጌርካ ምዝራብ ጠጠው ኣብሎ፣ ኣየድልየናን እዩ ከምኡታት። ስለዚ ከም በዓል እዚአን ረሳሓት እዚአን ዕድል ይረኽባ ኣለዋ። እምበር እዛ ሰብ እዚኣ እንታይ እያ ጌራ? ርኢኹማ ኢኹም፣ ኣስመራ በጺሓ ምስ ተመለሰት ክስዕስዕ ኢኹም ርኢኹማ፣ ክዘልል ኢኹም ርኢኹማ። ሒናታት ጌራ እንታይ እያ ትገብር ነይራ? ግን ኣደይ ሞይታ ትብል ነይራ። ኣዴኻ ሞይትካስ መጺኻ ትስዕስዕ ትዘልል? ማዕረ ክንድዚ ኢኹም ንስኹም ተጣቕዑላ ነይርኩም። ማዕረ ክንድዚ ኢኹም ደድሕሪኣ እንዳኸድኩም ኣብቲ ናታ ሜድያ ተሻድንዋ ትነበርኩም። ግደፍዎም፣ ኣይትቕረብዎም፣ ኣይትኽፈቱሎም ገዛውቶም። ገዛውቶም ተዘይከፊትልኩምሎም ከዓ ገዛ ጸሚዎም ገዛኦም ማዕጾም ክዓጽዉ እዮም። ስለዚ ደድሕሪኦም እንዳኸድና ንሕና ኣብቲ ናቶም መኣዲ ንቕረብ ስለ ዘለና እዮም እዞም ሰባት እዚኦም ከከም ድላዮም ዝኸዱ ዘለዉ። እዚ ንዝኾነ ይኹን ሰብ ክጠፍኦ ኣይክእልን እዩ። ኣብቲ ናቶም ሶሻል ሜድያ ቶታሊ ክንኣቱ የብልና፣ ፍጹም ክንኣቱ የብልና ናይዞም ከምዚኦም ሰባት። ሓደ እዚ እዩ እምበር እዛ ሰብ እዚኣ ኣዲኣ ቀቢራ ኣብ ልዕሊ ሬሳ ናይ ኣዲኣ ትስዕስዕ ሰብ እያ። ኣዴኻ ቀቢርካስ ኣብ ልዕሊ ኣዴኻ ትስዕስዕ ሰብ። ማዕረ ክንድዚ ድንቁርና ዘለዋ ሰብ እያ እዛ ሰብ እዚኣ። እዚኣ ብዛዕባ ሰባት ኣልዒላ ክትዝልፍ፣ ሰባት ይሓኩር ዶ ዋላ ገለ ዝበሃል ናይ ጽርግያ ዘረባታት ስለ ዘምጸት ንሕና ደድሕሪኣ እንዳኸድና እዛ ሰብ እዚኣ ክንሰምዓ፣ ወካሊት ናይ ሃገር ገለ ኮይና ወይ ሓንቲ ንግስቲ ናይ ሃገር ገለ ኮይናስ ደድሕሪኣ እንዳኸድና ንዓስል። ስለዚ እቲ መልእኽቲ ንዓ ጥራሕ ኣይኮነን፣ እንኮላይ ነቶም ደድሕሪኣ እንዳኸድና ነዛ ሰብ እዚኣ ነሻድና ዘለና እዩ። ሓደ እዚ። ካልኣይ እዚኣ ጥራሕ ኣይኮነትን። ናይዚ እውን ስምዕዎ። ስምዕዎ ዝብለኩም ዘሎ። ሕሉፍ ሓሊፉ ኣብ ርእሲኹም ክሸይን ጀሚሩ ኣሎ ንሱ። ስለምንታይ ከምኡ ገብር ኣለኹ ክትርእይዎ ኢኹም። ሰብሲ ምክንያቱ ድብል ነቲ ዝገበረቶ ብሕጊ ክትሕተት ኣለዋ በሃለ። ኣብቲ ናይ ግን እብለኩም ኣለኹ፣ ነዚኣ ዕድል ተረኺባ ኢሎም እዚ ቀሺ ለይቲ ምድሪ ወፂኡ ተዛሪቡ። ለይቲ ምድሪ ወፂኡ ተዛሪቡ። ሕጂ ነቶም ኤርትራውያን ኣሕዋተይ፣ ነቶም ደቂ ገርህ ልባ፣ ነቶም ነቶም ኣሕዋተይ እዩ ዝብለኩም ዘሎ፣ ነቶም ደቂ ገርህ ልባ እዩ ከዓ ዝብለኩም ዘሎ። እዚ በሃም እዚ ሲ ገንዘብኩም ከታልል ዘይሓፈረ፣ ብሽም ህዝቢ ክሽቅጥ ዘይሓፈረ፣ ሎሚ ከዓ ረእዩ ደቂ ገርህ ልባ እንዳበለ ነዞም ኣቦይ ቀሺ ከነኣእስ እዩ መፅዩ። ሕጂ እዚ በሊሑ ተባሂሉ እዩ፣ በቃ ፈሊጡ ገለ ተባሂሉስ ናይ ህዝቢ ወካሊ ወይ ናይዛ ሰብ እዚኣ ገለ ናታ ጌጋታት ክሽፍን፣ በቃ ብዛዕባ ንሓደስ ነቶም ኣቦይ ቀሺ ከነኣእሶም፣ ብጣዕሚ ኢኻ ትሓፍር፣ ብጣዕሚ ኢኻ ትሓፍር። ሰብሲ ምክንያቱ ድብል ነቲ ዝገበረቶ ብሕጊ ክትሕተት ኣለዋ በሃለ። ኣብቲ ናይ ግን እብለኩም ኣለኹ፣ ነዚኣ ዕድል ተረኺባ ኢሎም እዚ ቀሺ ለይቲ ምድሪ ወፂኡ ተዛሪቡ። እዚ ቀሺ ድማ እዩ ዝብለኩም ዘሎ። እዚ ቀሺ፣ እዞም ኣቦይ ቀሺ ከማን ኣይበለኩምን። ማዕረ ክንደይ ብትዕቢት ተነፊሖም፣ ማዕረ ክንደይ ኣብ ርእሲኹም ሸይሸይ ከም ዝብሉ እዞም ሰባት እዚኦም ጽቡቅ ገይሩ ርዳእና እዩ። ንሕና ከምቲ ኩሉ ግዜ ንብለኩም ጉርሕሎም፣ ንቑሕሎም። ነዞም ሰባት እዚኦም ኣዝዮም ሓደገኛታት ዝኾኑ ሰባት እዮም። እዞም ሰባት እዚኦም ኪኖቲ ነጋዶ ምዃን ካልእ ዋላ ሓንቲ ኣምር ዝበሃል ዘይብሎም ሰባት ምዃኖም ነብርሃልኩም ኣለና 10 ግዜ። እዚኣ እውን ስምዕዋ። መራሕቲ ሃይማኖት ኣብዚ ዲያስፖራ፣ ማለተይ ኣብ ሃይማኖት ክኣቱ ይደልን የብለኩም፣ ግን ካብ ተዛረብና ኣብዚ ዲያስፖራ ቤተክርስትያን ኣብ ክልተ ኣብ ሰለስተ ተገሚዑ ኣሎ። እንድሕር ናይ ብሓቂ እዛ ተዛረብኩማ ንዓና ኣቆጢዓትና፣ ንዓኹም ኣቆጢዓ ተኮይና፣ ነቲ ቤተክርስትያን ነዚ ህዝቢ ኣብ ክልተ ኣብ ሰለስተ ገሚዕኹሞ ዘለኹም እንታይ እቲ ሽግር ኣይፈልጥን እየ፣ ኣነ ሃይማኖታዊ ኣይኮንኩን፣ ኤርትራዊ እየ። ግን ነዚ ይዕርይዎ፣ ይዕርይዎ። ዳዝንት ማተር ናይ መን፣ እንድሕር ንስኹም ናይ እንታይ ይበሃል ተኮይኑ። እዚ ወታእ እዚ እንታይ እዩ ክገብር ዝፍትን ዘሎ? በቃ እቲ ጌጋሲ ንስኹም ትጋገይዎ ዘለኹም ኸፍእ፣ እሳ ዝበለቶ ቁኑዕ እዩ ዝብለኩም ዘሎ ብኻልእ ኣዘራርባ ንዝርድኦ ማለት እየ። እዚ ሰብ እዚ ኮሊሉ ኮሊሉ ሲ እቲ ጌጋስ ኣበይ ከምፅኦ ደሊ ኣሎ? ኣብቲ ህዝቢ ማለት እዩ። ስለምንታይ ቤተክርስትያን ዝከፋፈል ዘሎ ኣብ ዲያስፖራ ዝፈልጥ ሰብ እውን ኣይኮነን። እንድሕር ዘይፈልጥ እንተ ደኣ ኮይኑ ቅድም ኣብቲ ተኸፋፊሉ ዝብሎ ዘሎ ቦታታት ደው ኢሉ የረጋግፅ እሞ ብድሕሪኡ ብዛዕባ ስለምንታይ ከም ተኸፋፈለ ተዛሪቡ ከማን ተዝዛረብ፣ ሰሚዑ ፈሊጡ ተዝዛረብ ከማን መሓሸ። ግን እዚ እንታይ እዩ ዝገብር ዘሎ? ስቲል ብርእሱ ክምፃወት ኣሎ። እዚ ዘይረብሕ እዚ፣ እዚ ሓደ በሃም እዚ ትማሊ ዝገብሮ ዝነበረ ከይኣክል ሕጂ ከዓ እንታይ ይገብር ኣሎ ማለት እዩ? ከካውስ ፍትን ኣሎ ኣብ ዘይፈልጦ ነገር ማለት እዩ። ስለምንታይ ቤተክርስትያን ተኸፋፊሉ ኣሎ እንድሕር ክትፈልጥ ተኾንካ ንሕብረካ ንኽእል ኢና። ስለምንታይ ቤተክርስትያን ተኸፋፊሉ ኣሎ ንእግረ መገዲ ኣነ ከብርሃልኩም ክፍትን እየ። እዘን ቤተክርስትያናት እዚአን ብሰንኪ ናይቲ ኣብ ውሽጢ ሃገር ዝነበረ ናይ እቶም ጳጳስ ዝተኣሰሩ፣ እቶም ኣብ ኣብያተ ክርስትያናት ዝነበሩ ድማ በዚ ዝኣክል እዮም ተኸፋፊሎም ነይሮም። ብሰንኪ እቶም ሓደ ክልተ ኣብተን ኣብያተ ክርስትያናት ዝነበሩ ናይ ኣቕሽሽቲ በል ኣብቲ ኣካየድቲ ናይቲ ቤተክርስትያናት ብዝመፀ ሰሪ ጥራሕ እዩ እቲ ቤተክርስትያናት ተኸፋፊሉ ነይሩ። ወይ ድማ ብሰሪ እቲ ናይቲ ተቃውሞ፣ ብሰሪ እቲ ናይ ደጋፍቲ ዝበሃል ከዓ ብኡ ሰሪ ከዓ ተኸፋፊሉ ነይሩ። እቲ ህዝቢ ግን ኩሉ ግዜ ሃይማኖቱ ይከፋፈለን፣ ሃይማኖቱ ይራኸሰን፣ ኣብ ጉዳይ ሃገሩ ዘለዎ ኣረኣእያ ከዓ ኣይቀየረን። ስለዚ ንስኻ ግን ምናልባት ነዚ ከም ሓደ ፖለቲካ ክሰርሐሉ ኢኻ መፂኻ። ስለምንታይ? ምክንያቱ ነዛ ሰብ እዚኣ ሓራ ክተውፅእ ኣለካ። እዛ ሰብ እዚኣ ምክንያቱ ንዓኻ ናይ ሕኸኸ ንኽሓከካ እያ። ጉዳይ ሃገር ከም ዘይኮነ ከዓ ፅቡቅ ገይሩ ሕጂ ኣብሪህካዮ ኣለኻ ማለት እዩ። እዚ ጉዳይ ንስኻ ትገብሮ ጉዳይ ሃገር ከም ዘይኮነ ፅቡቅ ጌርካ ኣብሪህካዮ። ምክንያቱ ናይ ሕኸኸኒ ክሓከካ ሚድያታት እዩ እዚ። እዚ ናይ ነጋዶ ሚድያታት እዩ። ህዝቢ ዝመፅኡ ደንጨብጭብ፣ ህዝቢ ዝመፅኡ ድካፈል ኩሉ ግዜ ናይ ነጋዶ ምዃኑ ክበርህ ስለ ዘለዎ ኢና ንዛረብ ኩሉ ግዜ። እዚ ንሃገር ዝውክል ኣይኮነን ንብለኩም ብዘይ ምክንያት ኣይኮነን። እዞም ሰባት እዚኦም ጉዳይ ሃገር ተረዲእዎም ኣብዚ ተሰጢሖም ብውዕሉ ዘለዉ ከይመስለኩም ንብለኩም ኩሉ ግዜ ብዘይ ምክንያት ኣይኮነን። ሰብ ዝስምዑ ኣፉ መሊኡ ከም ዝብለኩም ዘሎ ተመቃቂልኩም ዘለኹም ዳ ጉዳይ ሃይማኖት ዶ ገለ ኢሉ ካልእ ፖለቲካ እዩ ከእትወላ ዝፍትን ዘሎ። ግን እንታይ ኢኻ ዝገብረ ሴም ታይም ሕጂ እዚ ናይ ለመጫት እዩ ከምዚ ፃዕዱ ዝጥቀሙሉ ማለት እዩ። ኣም ሶሪ ገለ እንዳበሉ፣ ግን ድላይ ምስርሖም ይሰርሑ ማለት እዩ። እዚ ከዓሲ ልቢ ኤርትራዊ ስለ ዝፈልጥ፣ ከምዚ ክሻጥሮ ሻጥር በቃ ከምኡ እንዳገበርካ ሽዑ ነቲ ነገር ኣንፈቱ ጠውዮ ማለት እዩ። እሶም ሽዑ ከ ከም ድላዮም ገይሮም ወፁ ኣብ መወዳእቱ ይቕሬታ ገለ ዝበሃል ክሓቱ እዮም። ሽዑ እቲ ሰብ ከዓ በቃ ቅሬታ ስለ ዝበሉ ደድሕሪኡ ቅፅል ማለት እዩ። ከምኡ ዝበሃል የለን። ነዞም ሰባት እዚኦም ይቕሬታ ዝበሃሎም ሰባት ኣይኮኑን። እዞም ሰባት እዚኦም ካብ መሰረቱ ክመፁ ከለዉ ኣትሒዝካ ንቕሬታ ዝበሃሎም ሰባት ኣይኮኑን። ስለዚ ንሕና ከም ህዝቢ ደድሕሪ ዘን ሜድያታት እዚአን ካብ ምኻድ ንኽንቁጠብ ዳስዋይ ናብዚ ዘለና ዳስዋይና ከዓ፣ ዋላ ብዘይ ድላይና ከምዚ ገፅና ከፊትና ንዛረብ ዘለና ማለት እዩ። ስለዚ ክጥንቀቕ ኣለዎ እቲ ህዝቢ። ናይዚኦም ሜድያታት ንዕኡ ዝኾና ንዕኡ ዝውክላ ሜድያታት ኣይኮናን። ሜድያ ክበሃል ጥዑም እዩ፣ ክትዛረበሉ እውን ጥዑም እዩ። ኣብቲ ሜድያ ግን ክንደይ ርካሻት ክንደይ ረስሓት ሜድያታት ኣለዉ። እዞም ከምዚኦም ድማ ነቶም ኣብ ውሽጢ ናይ ሜድያታት ናይ ኤርትራ ኮይኖም ነቲ ሸቐጥ ክጥዕመሎም ምእንቲ ሓደ በዚ ዘዝመፀ እንዳዘለፈ ሓደ በዚ ዘዝመፀ እንዳረገፁ ወይ ድማ ማዕረ ማዕሪኡ ከዓ፣ ዜናታት ናይ ውሽጢ ሃገር ወይ ዜናታት ናይ ብሓቂ ናይ ቶም ኣይ ዊትነስስ ዝበሃሉ እንዳምፁ ቀቀልጢፎም ካብ ናቶም እንዳሰርቁ ኣብቲ ሜድያታቶም ስለ ዝስክዕዎ እንታይ መስለና ንዓና ከምዚ ዓበይቲ ሜድያታት መስለና። እዞም ሰባት እዚኦም ሰብ ረብሓ እዮም። እዞም ሰባት እዚኦም ሰብ ፍሉይ በረብሓ ነጋዶ እዮም። ካብዞም ነጋዶ እዚኦም ክንጥንቀቕ ክንክእል ኣለና። ምክንያቱ ናይዚኦም ሰባት እዚኦም ረብሓ ኣብ ምንታይ እዩ ዝምርኮስ? ኣብ ዕግርግርን ኣብ ዋጭዋጭታን እዩ ዝምርኮስ። ሶ እዚኣ እዛ ዝብላ ዘለኹ ንፅርቲ እያ መስለኒ። ስለዚ፣ ኣብ ሓንቲ እውን ዝሰማዕክዋ ኣሎ ናይዛ ዘይትረብሕ ሰብ ናይዛ ረሳሕ ዝኾነት ሰብ፣ ስምዕዋ ደጊማ እንታይ ትብል ኣላ? ኣብ ሓንቲ ሜድያ ዝበለቶ እያ ማለት እዩ። ሰብ ክሻጥሩ እዮም ዝደልዩ እሶም ከመይ ገይሮም ጅሆ ነቲ ሰብ ሕዝዎ ማለት እዩ። በዚ ኣጋጣሚ እዚ ኣብዚ 1700 ህዝቢ ኣለኹም ማለት እዩ። ሞኒካ ከምዚ ኢላ ገሌልኩም ብጣዕሚ ሓሪቕኩም ብዛዕባ ሞኒካ ዝተዛረብኩም ኤርትራውያን ኣሕዋተይ ኣለኹም። ብፍላይ ከዓ ብፍላይ እቶም ዓብይ ኣቦይ ቀሺ ማለት እዩ። ኣቦይ ቀሺ ኣቦይ ኢኹም፣ መራሕ ሃይማኖተይ ኢኹም። ኣነ ኦኬ፣ ኣነ ሓንቲ ድኽምቲ ፍጥረት ኮይነስ ኦኬ ጌጋ ተዛሪበ ኣለኹ። በዚ ኣጋጣሚ እዚ ንብሙሉኣትኩም ኣብዚ ሓንቲ ድኽምቲ ጥራሕ ዘይኮነስ ሓንቲ ረሳሕ ሓንቲ ድርባይ ዘይትረብሕ ሰብ እውን ኢኺ። ኣነ ብዙሕ ብዛዕባ ክሲ ከምቲ ንስኺ ትዛረብዮ ብዙሕ ሰብ ክንዛረብ ከም ንኽእል ክትፈልጢ ክትክእል ኣለኪ። ግን ኣብቲ ባህሊ ስለ ደየለ ኣብቲ ሕብረተሰብ ስለ ደየለ ከምዚ ናትኪ ገምሻሕሻሕ እንዳበልካ ከምዚ ናትካ እንዳነጠርካ ምዝራብ ከምዚ ናትካ ሰባት ምዝላፍ ቀሊል እዩ። ቀሊል እዩ። እመንኒ ቀሊል እዩ። ንስኺ ትኽእልዮ ጥራሕ መስለኪ ክኸውን፣ ሰባት ትድህሊ መስለኪ ክኸውን፣ ግን እቲ ብኣፍ ዝወፅእ ኩሉ ግዜ ናቱ ናይ ገዛእ ርእሱ መርገም ኣለዎ። እቲ ብኣፍካ ዝወፅእ ኩሉ ግዜ ናይ ገዛእ ርእሱ ካልእ ሓይጣት ስለ ዘለዎ ክነውፅኦ ኣይንደልን ኢና ከም ህዝቢ። እንድሕር ክንዛረብ ተደኣ ኮይንና ግን ንዓኺ ብቓልና ጥራሕ ትሕቲ መሬት መቐበርናኪ ነርና። ብቓልና ጥራሕ ትሕቲ መሬት መቐበርናኪ ንሕና ህዝቢ ኤርትራ ክትፈልጢ ኣለኪ። ንስኺ ድኽምቲ፣ ንስኺ ገለ ዘይኮነ፣ ንስኺ ኮነ ኢልኪ ብፍላጥ ትገብርዮ ዘለኺ ስራሕ እዩ። ሓንሳብ ዘይኮነ ብተደጋጋሚ ትገብርዮ ዘለኺ ስራሕ እዩ። ምኽንያቱ ረብሓ ከይጎድለኪ። ምኽንያቱ ንስኺ ሓንቲ ናይ ስራሕ ሰብ ኣይኮንክን። ሓንቲ ጋሕሻን ተጋሕሽንኪ፣ ካብ ሶሻል ሜድያ እቶትኪ ክትጽበይ ሰብ ኢኺ። ስራሕ ተትሰርሒ፣ ክብረትኪ ሓሊኺ ተትኸዲ ጽቡቕ እዩ። እዚ ኩሉ ህዝቢ ተጉህዮ ዘለኺ ክዛረብ ስለ ዘይክእል፣ ከምቲ ናትኪ ድላዩ ክጻረፍ ስለ ዘይክእል፣ ተጠቂምኪ ንስኽን ሓደ ክልተ እውን ኣለዋ፣ ከምኡ እንዳገበርክን ክትዛረባ ዓቕሚ ዘለክን ጥራሕ ንበይንኽን መስለክን። ኣነ እመንኒ፣ ናይዛ ኢልክያ ዘለኺ መስጣ ኣላታ። ናይዛ መስጣ እዚኣ ክትመጽእ ከላ ኸኣ ዒሕ ኢላ ከም ዘይትረኽብያ ወይ ተመሊስኪ ከም ዘይትረኽብያ ናይዛ ዕድል እዚኣ ኣነ ብርግጽ እየ ዝብለኪ ዘለኹ። ምኽንያቱ ከምዛ ዓይነት ተዛሪብካ ሓራ ድኽየድ ነይሩ ተትኸውን፣ ከምዛ ዓይነት ዘረባ ተተዛሪብካ ሓራ ድኽየድ ነይሩ ተትኸውን፣ ኣምላኽ እውን የለን ብሓጺሩ። ከምዛ ዓይነት ብድዐ ኣብ ሕማቕካ ይወዓሉ፣ ኣብ ገለ ይወዓሉ፣ ንሃገርን ህዝብን ክጽልዩ ዝውዕሉ ዓይነት ቅዱሳን ክትዝልፍ፣ ኣልዒልካ ድላይካ ክትዛረብ፣ ከምዛ ዓይነት ዘለፋታት ከተቕርበሎም ካብ ኣዴኺ ክመጺኺ ንስኺ። እንታይ ወዲኦምልኪ ንዓኺ? ርግምቲ ፍጥረት፣ ሓንቲ ርግምቲ ኣኼስ ዝኾነት ፍጥረት ኢኺ ንስኺ። ኣብዚ ዝብለዉ ሰብ ካልእ ተወዲእክስ ኣብ ገዳም ዘለዉ ኸኣ ክትከዲ ሕጂ። ገርም እዩ፣ ብጣዕሚ ገርም እዩ። ብጣዕሚ ድገርም ነገር እዩ ኣሕዋት። እዚ መጀመርያ እዩ፣ ግን ጽቡቕ ነገር ብሓንሳብ ስለ ንትስእ፣ ብዙሕ ግዜ ብጨቕ ብጨቕ ብሉ እዮም። ግን ኣነ ደጋጊመ ክብለኩም ዝደሊ፣ ደጋጊምኩም ስምዕዋ እቶም ኣቦይ ቀሺ ኢሎማ ዘለዉ፣ ብስም ኩሎም ሃዋርያት ኢሎምኹም ኣለዉ። ኣብ ናይዚኦም ዓይነት ገዛ ኣቲኹም ከይትሳተፉ፣ ክትቁጠቡ፣ ተማሕጺኖምኹም ኣለዉ መስለኒ። ደሓን ንዓናስ ኣይትስምዑና፣ ምናልባት ለሚድኩምና ገለ ክትኮኑ ትኽእሉ ኢኹም። ናትና ቃል፣ ምናልባት ኣይገድሰኩምን ክኸውን ይኽእል እዩ። ናትና ቃል ምናልባት ብዝተፈላለየ ኔጋቲቪቲ ወይ ብዝተፈላለየ ናይ ገዛእ ርእስኹም ዓይነት ክስታይ ክትርእይዎ ትኽእሉ ኢኹም። ግን፣ ናይዞም ኣቦይ ቀሺ ኢሎምኹም ዘለዉ እንተ ደኣ ተረዲኣትኩም ጽቡቅ ጌራ፣ ንጽርቲ ዝኾነት መልእኽቲ ሂቦምኹም ኣለዉ። ካብዚ ንንዮ ደድሕሪኦም ክንከይድ ኢና፣ ከነተባብዖም ኢና እንድሕር ትብሉ ሰባት እንተ ደኣ ሃሊኹም ግን፣ go ahead ቀጽሉ፣ ጸገም የለን። ንሶም ከምኡ ግበሩ፣ ንሶም ክቕጽሉ እዮም። ንሕና ክንዝልፎም ኢና፣ ንሶም ክዝልፉና እዮም። ኣብ ዘይተደልየ ቆይቂ ክንኣቱ ኢና። እቲ ህዝቢ እውን ክገማማዕ እዩ። ከምኡ እንዳበለ ካልእ ኣንፈት ክኸይድ ማለት እዩ። ስለዚ ኣብ ዝሓለፈ ተርእዮታት ከምኡ እዩ ነይሩ ብዛዕባ ናይዚ ዲበላ ማለት እዩ። ብውሽጢ ኮይኑ ነዚ ሃገራዊ ሕንፍሽፍሽ እትሉ፣ ሽዑ ንሱ ኣብ ላዕሊ ኮይኑ በቃ ሰብ ደድተስአ እንዳካፋእኻ እንዳናሸኻ በቃ ንበይኑ ክኸይድ፣ እቲ ህዝቢ ሽዑ ሳይድሕዝ በቲ ኮይኑ ነቲ ይዝልፍ፣ ሽዑ በቲ ኮይኑ ይጸርፈካ፣ ኣይፈልጠካ ኣይብለካ ማለት እዩ። ደሓን፣ ብዙሕ ኢና ንፈልጥ፣ ብዙሕ ኢና ርኢና፣ ግን ደሓን እቲ ሓቂ ኩሉ ግዜ፣ ምሳና ስለ ዘሎ ዘሰክፍ ነገር የለን። ሕጂ ህለሉ፣ ሕጂ ድላይኩም ተዛረቡ። እቲ ጽቡቕ ነገር፣ ብህይወት ስለ ዘለናኹም ከምዚ ኢልኩም ትዛረቡ ወይ ድማ ድድላይና ንገብር ዘለና፣ ግን፣ ንኹሉ ነናቱ መቕጻዕቲ ኣለዎ፣ ንኹሉ ነናቱ ግብረ መልሲ ኣለዎ፣ ንኹሉ ነናቱ ካርማ ኣለዎ ማለት እዩ። ስለዚ ተተረዳዲእና ጽቡቕ እዩ። ንስኺ ኣንቲ በሃም ግን ነዚ ዘሕልፎ ዘለኹ መልእኽቲ ኣብ እዝንኺ ክበጽሕ ኢለ እየ ዘሕልፎ ዘለኹ። ኣይኖ ኮፍ ኢልኪ ተጋሕሽን ክትሰምዕኒ ከም ዘለኺ እፈልጥ እየ። ምኽንያቱ ስራሕ ዘለኪ ሰብ ኣይኮንክን። ክትሰምዕዮ ኢኺ፣ ጽቡቕ ጌርካ ኸኣ ከተስተንትንዮ ኢኺ ማለት እዩ። ካልእ፣ ብዛዕባ ናይ ደብረ ቢዘን፣ ናይ ደብረ ቢዘን እዩ። ናይ ደብረ ቢዘን ብዙሓት ሰባት ሰሚዕና ኣለና መስለኒ፣ ርኢናዮ እውን ኣለና። እቲ ናይ ደብረ ቢዘን፣ ሓገዝ ዝደልዩ ኣለዉ። እቲ ቪድዮ ምናልባት ከምዚ ዝስዕብ ይመስል። ንብዓት ሓዊሶም ንህዝቢ ሓደራ ይብሉ። ሓደራ፣ 78 ዓመት፣ 7 ዓመት ኮይኑ ጢመት እንዳለመንና ኢና ንነብር ዘለና። እዞም ተኣቲዞም ዘለዉ ህዝቢ ኸዓ፣ ገበርቲ ሰናይ ጽቡቕ ገይሮም ምስ ኣምጽእዎ፣ ሕጂ ኸዓ እዞም ኣሕዋትና ተላኢኾም እዮም ዝኸዱ ዘለዉ። ሓግዝዎም። እቲ ገዳም ኩሉ። እዛ ቪድዮ ትዘውር ኣላ መስለኒ ኣብ ሶሻል ሜድያ። ደዊለ ከዓ ምናልባት ቁሩብ ዝሓዝክዎን ሓበሬታ ኣለዋ ብዛዕባ እዚኣ ገዳም እዚኣ ደብረ ቢዘን። ደብረ ቢዘን ናይ ሕርሻ ዝኸውን ቦታ ነይርዎም። እቲ ሕርሻ ምናልባት ዝኾነ ዓይነት ናይ መስኖኣዊ ሕርሻ ከካይድዎ ብምባል፣ ምናልባት ባጀት ሓፂርዎም መስለኒ። ቅዱስ ሲዶኖስ እውን መልእኽቲ ሰዲዱ ኣሎ ነታ ቤተክርስትያን ንምሕጋዝ ማለት እዩ። ምናልባት ክትሪኦ ከለካ የሰንብድ እዩ፣ ልክዕ እዩ። ግን እቲ ሓገዛት፣ እቲ ሽግራት ኣብ ኩለን ደብረ ቢዘናት፣ ኣብ ኩለን ደብርታት እዩ ዘሎ፣ እቲ ሕፅረታት ማለት እዩ። ኣብ ዝሓለፈ 20 ገለመለን ዓመት፣ ሕፅረት ናይ ሃገርና ብዘምፆ ምናልባት እሶም እውን እቲ ሕፅረት ፀኒሕዎም እዩ። ግን እቲ ሕፅረት ኣሎ ተባሂሉ ጥራሕ ኣይኮነን ዝሕለፍ ነይሩ። ብቤተክርስትያናት ናይ ዝተፈላለያ ናይ ካናዳ ይኹና ናይ ሰሜን ኣሜሪካ፣ ብግብሪ እውን ባዕለይ ዝፈልጦ ናይ እንዳ ማርያም ሓገዝ ገይሮም ነይሮም እዮም። ስጋብ ሓደ ኦልሞስት ፍርቂ ኮንቴነር ዝኣክል ክዳውንትን ገለመለን ናብ ኩለን ደብረ ቢዘናት ሰዲኦም። ኣብ ኩሉ ቤተክርስትያናት እውን ገንዘብ ኩሉ ግዜ ተኣኪቡ ይስደድ እዩ። ኣብ ዝሓለፈ ዓመት ስጋብ ልዕሊ ፍርቂ ሚልዮን ዝኸውን ገንዘብ ሓገዝ ተሰዲዱሎም ነይሩ እዩ። ግን እንታይ እዩ ኮይኑ ፀገም? እቲ ዝብገስ ዘሎ ሓገዛት ተደራራቢ ኮይኑ፣ ተደራራቢ ናይ ኩለን ደብረታት ሲ ዳርጋ ተደራራቢ ኮይኑ ማለት እዩ። ሕጂ እቲ ሓገዝ ተጀሚሩ ኣሎ። እቲ መልእኽቲ ናይ ቅዱስ ኦርቶዶክስ ሲዶኖስ እውን ከምዚ ይመስል፣ ከምዚ ኣብዚ ስክሪን ገይረልኩም ዘለኹ ከምዚ ይመስል። እንታይ እዩ ዝብል ዘሎ? ናብ ዝምልከቶ ኩሉ ይብል፣ ካብ ኦርቶዶክስ ተዋህዶ ቤተክርስትያን ኤርትራ እዩ። እንታይ እዩ ዝብል ዘሎ? ሰላም እግዚኣብሔር ምሳኹም ይኹን። ካብተን ጥንታውያን ዓበይቲ ገዳም ሓደ ዝኾነ ማሕበር ገዳም ደብረ ቢዘን ምስቲ ዋሕዲ ማይ ዝናብ ዘጋጠመ ብሕርሻ ዝርከብዎ ዝነበረ እቶት ምህርቲ ስለ ዘይረኸብዎ ምስ ዘሎ ዓቕሚ ሰብ መቕንነት ሰብ ዝብል ነዊሕ ሊስት ኣለዎ። ኣብ ፌስቡክ እውን ክዝርግሓልኩም እየ፣ ምኽንያቱ ብንጹር ክረኣየኩም ማለት እዩ። እቲ ዝኸይድ ዘሎ ሓገዝ ኣብ ኩለን ናይ ሰሜን ኣሜሪካ እዩ ከይዱ ዘሎ ቤተክርስትያናት። እዚ መልእኽቲ እዚ ዋላ እቲ ሓገዝ እውን ተበጊሱ ዘሎ፣ ኩላትና ኣብኡ ግቡእና ከነበርክት ጽቡቕ እዩ። ኣብኡ ከለኹ እግረ መገደይ ከዓ ናብ ዝምልከቶ ኣካል ናብ መንግስቲ ኤርትራ እውን ነዚ ጉዳይ እዚ ቆላሕታ ክገብረሉ ክምሕፀን እደሊ። ምናልባት እዚ መልእኽቲ እዚ ካብ ኤርትራ ናብዚ መፂኡስ ካብዚ ኸ ናብ ኤርትራ እየ ዘሕልፎ ዘለኹ እሞ፣ ዝኾነ ቆላሕታ ክግበረሎም እዞም ገዳማት ዝከኣል እንተኾይኑ ኩሉ ዓይነት ሓገዝ ክግበረሎም እየ ከሕልፍ ዝደሊ። ምኽንያቱ ብጣዕሚ ተሸጊሮም ምህላዎም ኦረዲ እቲ ናይ ኦርቶዶክስ ተዋህዶ ቤተክርስትያን ጽሒፉ ኣሎ ማለት እዩ። ስለዚ እቲ ሓገዝ እንኮላይ ብመንግስቲ ክኸውን ጽቡቕ እዩ። እዚ መልእኽቲ እዚ ናብ መንግስቲ ኤርትራ ወይ ናብ ዝምልከቶ ኣካል እየ ዘሕልፎ ዘለኹ ማለት እዩ። ኣብ ዝሓለፈ ዓመት ናይ ቤተክርስትያን ብእንዳ ማርያም ዘሎ ኣብዚ ማለት እዩ። ኣዝዮም ዘበርክትዎ ብዙሕ ዝኾነ ንብረት እዮም ዝሰዱ፣ ብዙሕ ዝኾነ ሓገዝ እዮም ዝሰዱ። ኣነ ምናልባት ኣብቲ ናይ ሺፒንግ ካምፓኒ ስለ ዘለኹ ወይ ድማ ስለ ዝነበርኩ እቲ ዝስደድ ዝነበረ ጽቡቅ ገይረ ክፈልጦ እየ ማለት እዩ። ምናልባት ቁርባ ከለኹ ናብ መንግስቲ ኤርትራ ክሕልፎ ዝደሊ መልእኽቲ ተደኣ ሃልዩ፣ ንብረት ናብ ገዳማት ዝስደድ ዝነበረ ንብረት ኣዝዩ ብዙሕ ንብረት ተሰዲዱ። እቲ ንብረት እቲ ዝስደድ ዝነበረ ብፍሉይ እዩ። ምኽንያቱ ብዙሓት ዝተሸገራ ደቂ ኣንስትዮ ይኹን ወይ ኣብ ዘየድሊ ቦታታት ዝርከባ ዝነበራ ደቂ ኣንስትዮና ብሙሉአን ኣኪቦም ናብ ገዳማት ዝወሰድዎን ደቂ ኣንስትዮ ዘድሊ ሓገዝ ካብ ዝኸይድ እዩ። ኣኺሉ ዝተርፍ ሓገዝ እዩ ከማን ንሱ ከይዱ። ግን ብዘይብኡ እውን ናብ ስንኩላን ዝሰዱ ሰባት እውን ነይሮም እዮም። ናብ ስንኩላን ምስ ተሰደ፣ ግብረ ሰናያት ማለት እዩ። ማሕበር ገለ ዘይኮነ ግብረ ሰናያት፣ እንታይ እየ ኣብዚ ዝርኢ ነይረ? ናይ ግብሪ ምኽፋል ነይርዎ እዩ። ምናልባት እዚ ከም ክስታይ ተራእዮ ክዛረበሉ ናብ ጉምሩክ እየ ከዓ ዘሕልፎ ዘለኹ እዚ መልእኽቲ እዚ። ግብሪ ኣኽፍልዎም ነይሮም። ግን ናይ ግብረ ሰናያት ግብሪ ዝኽፈለሉ ምኽንያት ኣነ ኣይተረኣየንን። ምኽንያቱ ሓገዝ እዮም ዘወፍዩ ዘለዉ፣ ካብ ጅቦኦም ካብ ገንዘቦም ኣውፅኦም እዮም ዝገብሩ ዘለዉ። ግን መንግስቲ ኤርትራ ነዚ ምናልባት ቁሩብ ዳግመ ግምት ክገብረሉ እየ ድምሕፀን። ምኽንያቱ ከምዚ ዓይነት ዋላ ናብ ስንኩላን ትኸይድ እንድሕር ግብሪ እንድሕር ድኽፍሉ ኣለዉ ጉምሩክ፣ ምናልባት መንግስቲ ኤርትራ ቁሩብ ቆላሕታ ነዚ እውን ክገብረሉ ላቦ። ምኽንያቱ ክሰድድ ዋላ እንዳኸኣለት ሰብ ካብዚ ክሕግዝ ዋላ እንዳኸኣለ፣ ግን እቲ ግብሪ ኣዝዩ ብዙሕ ስለ ዝኸውን እቲ ግብረ ሰናይ ምስቲ ኣውፂኡ ዝሰዶ ዘሎ ይኸብዶ ስለ እውን ዝኸውን፣ ናይ ምሕጋዝ ክእለት ቁሩብ ይሰናኸል ማለት እዩ። ስለዚ እዚ ቁሩብ መንግስቲ ኤርትራ ቆላሕታ ክገብረሉ ኣብ ጉምሩክ ከይዱ ማለት እዩ። እዚ ዝደሊ ካልእ እቲ ናይዞም ኣቦና እቲ ሓገዝ ይኸይድ ኣሎ። እቲ ዝግበር ዘሎ ደገፋት ኣብ ቤተክርስትያናት ብጣዕሚ ዝሕጉስ ነገር እዩ። እቲ ህዝቢ ዓቕሙ ይገብር ኣሎ ማለት እዩ። እቲ ምናልባት ጎፋንድሚ ኣነ ሓቲተዮም እንድሕር ኣልዩ ጎፋንድሚ ነዘን ናይ ደብረ ቢዘን ብፍላይ እንድሕር ዝርከብ ተደኣ ኮይኑ ክንገብሮ ንኽእል ብቐጥታ እንድሕር ኣልዩ ሓቲተ ነይረ። ግን ብቤተክርስትያን ይኸይድ ስለ ዘሎ ብጣዕሚ ዝሕጉስ ነገር እዩ። ሶ ኩሉ ሰብ ኣብቲ ቤተክርስትያኑ እቲ መልእኽቲ ክሕበሮ እዩ ማለት እዩ። ኣብኡ ካብኡ ተበጊስና ከዓ ኩላትና ሓገዝና ነበርክት እየ ክብል ዝደሊ። ናይ ሎማዓንቲ መደበይ ኣብዚ ክውድእ እየ። ቅድሚ ውደይ ናይ ቢኒ እዩ። ቢኒ ኣንበሳ፣ መኹርዕ ህዝቡ፣ እንኳዕ ሓጎሰና። ናይ ቢንያም ብጣዕሚ ተሐጉስ እዩ። ተደጋጋሚ ዓወት፣ ከምዚ ዓይነት ዓወት ከበስር ከሎ ሓደ ኣንበሳ ውልዶ ኤርትራ ብጣዕሚ ተሐጉስ እዩ። ህዝቢ ኤርትራ ኩሉ ግዜ ብቢንያም ጸባ መሰተዮ እዩ። ብዛዕባ ቢንያም ሲ ተዛሪብካ እውን ዝውዳእ ነገር ኣይኮነን። ምክንያቱ ኣለዉ ዝበሃሉ ጎባል ናይ ዓለም እዩ ጥሒስዎም ትኸይድ። ኣሎ ዝበሃል መሰናኽላት እዩ ሰጊሩ ትሓልፍ ቢንያም። ካብ መጀመርያ እውን ክትሪኦ ከለኻ፣ ቢኒ ሲ ካብ ድሕሪት መፂኡ ቀዳማይ ክወፅእ ከሎ ገለ ይረኣየካ እዩ። ዋላ እሱ ጥራሕ ከማን ዘይኮነሲ ነፍሲ ወከፍ ቢንያም ዝወዳደረለን ግዜ ወይ ቢንያም ዝወዳደረለን ቅድድማት ናይ ቀዳማይ ምውፃእ ክእለቱ ወይ ናይ ቀዳማይ ምውፃእ ዕድሉ ኣዝዩ ኩሉ ግዜ ገፊሕ እዩ። ግን ብዝጠቕሙን ዘይጠቕሙን ስለ ዝሕንኩልዎ ወይ ገለ ስለ ዝገብርዎ፣ ገለ ንሱ ከዓ ብቕንዕና ብዳንጉ ክዕወት ስለ ዝደሊ ኣብ ዘይሓሰቦ መፃወድያ ስለ ዘእትውዎ እምበር ቢንያም ናይ ቀዳማይ ምውፃእ ክእለቱ ኣብ ነፍሲ ወከፍ ውድድር ምዃኑ ኣርእይና እዩ። ስለዚ እቶም ኣብ ጎኑ ኮንኩም ትቃለሱ ዘለኹም፣ እቶም ኣብ ጎኑ ኮንኩም ባንዴራ ሒዝኩም ሞራል ትህብዎ ዘለኹም፣ ካብኡ ዝዓቢ ነገር የለን እሞ ንዓኹም እውን ዓብዪ ክብሪ ክህበኩም እደሊ እየ። ብሓቂ፣ እንኳዕ ሓጎሰና ቢኒ ሓውና፣ እንኳዕ ሓጎሰና ህዝቢ ኤርትራ እየ ክብለኩም ዝደሊ። እሞ ኣብ ዝቕፅል ቀዳም ሰንበትን I hope ብዛዕባ ናይዞም ዘይረብሑ ትራሽ ዝኾኑ ወይ ርካሻት ዝኾኑ ሰባት ከይተዛረብና I hope ብዝሓሸ መደብ ክመፃኩም ተስፋ ገብር። ኣብ ቀጻሊ መደብ ስጋብ ንራኸብ ደሓን ቀንዩ። ቻው። ስዒራ ኣበሳ ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብፅዓ ክንሕሉ ከም ቀደም።